ሰላም፣ ከመይ ተምስዩ ዝኸበርኩም ተኸታተልቲ መደባት ኤሪ ቲቪ? ሰዓት 9 ኣኺሉ፣ ንሎሚ ዓርቢ 8 መጋቢት ዝተዳለወ ዜና መሰናዶ ሒዘልኩም ቀሪበ ዘለኹ ኣዲብ ዓብዱ እየ። ንምክትታልኩም ብኽብሪ እናዓደምኩ ፈለማ ኣርእስተ ዜና። 8 መጋቢት ኣህጉራዊ መዓልቲ ደቂ ኣንስትዮ፣ ማዕርነት ጽኑዕ መትከልና ብዝብል ቴማ ብልዑል ማዕርግ ተዘኪራ። ውዳበ መንእሰያት ሰራሕተኛታት ኣብ ንኡስ ዞባ ሎጎ ዓንሰባ ጉባኤ ኣካይዱ። ኣብ ዞባ ዓንሰባ ሞያን ቋንቋ ምልክትን ዝሰልጠኑ መንእሰያትን ሰራሕተኛታትን ተመሪቖም። ማሊ፣ ኒጀርን ቡርኪና ፋሶን ሓበራዊ ወታደራዊ ሓይሊ ከቑማ ዝኸተምኦ ስምምዕ ንምትግባር ይሰርሓ ኣለዋ። ኣሜሪካ ምስ መሻርኽቲ ሃገራት ዞባ ኢንዶ ፓሲፊክ ወታደራዊ ልምምድ ኣካይዳ። ሰራሕተኛታት ህዝባዊ መጓዓዝያ ባቡርን መንገዲ ኣየርን ጀርመን ስራሕ ናይ ምቁራጽ ኣድማ የካይዱ ኣለዉ። ዝርዝር ዜና። 8 መጋቢት ኣህጉራዊ መዓልቲ ደቂ ኣንስትዮ ብደረጃ ዞባ ማእከል ኣብ ኣስመራ ብልዑል ማዕርግ ተዘኪራ። ወኪል ኤሪና ዮናታን ዕብዮ መልክዕ ጸብጻብ ዘዳለዎ ትሕዝቶ ሳምራዊት ሊቪዮ ከተቕርቦ እያ። 8 መጋቢት ኣህጉራዊ መዓልቲ ደቂ ኣንስትዮ፣ ማዕርነት ጽኑዕ መትከልና ብዝብል ቴማ ብደረጃ ዞባ ማእከል ኣብ ከተማ ኣስመራ ቀጽሪ ኤክስፖ ተዘኪራ። ኣብቲ ላዕለዎት ሰበ ስልጣን መንግስትን ግንባርን ዝተረኽብሉ ስነ ስርዓት፣ ሓላፊ ጨንፈር ሃማደኤ ወይዘሮ ኣለም በላይ ኣብ ዘስምዐቶ ቃል፣ 8 መጋቢት ኣብ ጉዕዞ ቃልሲ ንምልኣት ኣግእዞ ቃልናን መብጽዓናን እንሕድሰላ፣ ከምኡውን ደቂ ኣንስትዮና ንዝተበጽሐ ገስጋስ ምዕቃብ፣ ንቐጻሊ ስራሕ ውንን ጸዓትን ዘበራብራላን ዕለት ዝኽርን ገምጋምን ምዃና ገሊጻ። ወይዘሮ ኣለም ኣስዒባ፣ ምዕሩይ ዕድላትን መሰላትን ደቂ ኣንስትዮ ንምርግጋጽ ክካየድ ኣብ ዝጸንሐ ቃልሲ ተመዝጊቡ ዘሎ ገስጋስ ኣካል ዘኹርዕ ፖለቲካዊ ባህልናን ታሪኽናን ኮይኑ ይምዝገብ ከም ዘሎ ጠቒሳ፣ ነዚ ዕላማ እዚ ኣብ ምዕራፉ ንምብጻሕ ንተካእቲ ወለዶታት ዝሓሸ ዝያዳን ምዕሩይን ዕድላት ንምፍጣር መላእ ሕብረተሰብ መብጽዑ ክሕድስ ጸዊዓ። ኣብቲ ኣጋጣሚ ብምኽንያት ኣህጉራዊ መዓልቲ ደቂ ኣንስትዮ ኣብ መንጎ 22 ናይ ካልኣይ ደረጃ ኣብያተ ትምህርቲ ኣብ ዝተኻየደ ውድድር መደረ፣ ከምኡ እውን ኣብ መንጎ ካብ ዝተፈላለያ ትካላት መንግስቲ ዝተዋጽኣ ሰራሕተኛታት ኣብ ዝተኻየደ ውድድር ሓፈሻዊ ፍልጠት ንዝተዓወታ ሽልማት ክዕደል ከሎ፣ ኣብ ኣህጉራዊ መርመራ ሻምናይ ክፍሊ ልዕሊ 96 ካብ ሚእቲ ዘመዝገባ ድማ ብተመሳሳሊ ተሸሊመን። እቲ መደብ ነቲ ዕለት ብዘንጸባርቕ ስነ ጥበባዊ መደባት ደሚቑ ውዒሉ። እዚ ከምዚ ኢሉ እንከሎ፣ ስታፍ ኣጽዋር ሚኒስትሪ ምክልኻል ብምኽንያት 8 መጋቢት ንተራን ጅግንነትን ደቂ ኣንስትዮ ኤርትራ ኣብ ዝተፈላለዩ መድረኻት ቃልሲ ዘንጸባርቕ መሰናድኦታት ወዲቡ። ኣብቲ ብ7 መጋቢት ዝተኻየደ ስነ ስርዓት፣ ገዳይም ተጋደልቲ ኣባላት ኤምዳድ ንሕሉፍ ታሪኽን ኣበርክቶአንን ዝገልጽ ናይ ምውራስ መደብ ኣካይደን። ብተመሳሳሊ፣ ኣህጉራዊ መዓልቲ ደቂ ኣንስትዮ፣ ማዕርነት ጽኑዕ መትከልና ኣብ ዝብል ቴማ ብደረጃ ዞባ ደቡብ ትማሊ 7 መጋቢት ኣብ ሓልሓለ ምስ ኣባላት ኮርፖሬሽን ጥሪትን ዝራእትን ብኽብ ዝበለ ማዕርግ ተጸንቢላ። ሓላፊት ሃማደኤ ዞባ ደቡብ ወይዘሮ ሰናይት ኣፈወርቂ ብዘስምዓቶ ቃል፣ ህዝቢ ኤርትራ ኣብ ቃልሲ ናጽነት ኮነ ድሕሪ ናጽነት ከቢድ ፈተነታት ብጽንዓት ክሰግር ዝኸኣለ ሳላ ሓድነቱ ከም ዝኾነ፣ ኣብዚ መዳይ እዚ ድማ ደቂ ኣንስትዮ ዓቢ ኣስተዋጽኦ ከም ዝገበራ ብምጥቃስ፣ እዚ ቅያ እዚ ኣብዚ ተኣትዩ ዘሎ መድረኽ እውን ከም ዝድገም ጽኑዕ እምነታ ገሊጻ። ኣመሓዳሪ ዞባ ደቡብ ኣቶ ሃብተኣብ ተስፋጽዮን ብወገኑ፣ ንተራን ኣበርክቶን ኤርትራውያን ደቂ ኣንስትዮ ኣብ ዝተፈላለዩ መድረኻት ብምጥቃስ፣ እዚ ክብርታት እዚ ብሓደስቲ ወለዶታት ንኽውረስ ብዕቱብ ክስራሕ ከም ዘድሊ ኣገንዚቡ። ኣመሓዳሪ ንኡስ ዞባ ድባርዋ ኣቶ ፍረወንጌል ተኽለሃይማኖትን ሓላፊ ኮርፖሬሽን ጥሪትን ዝራእትን ሜጀር ክብረኣብ ኣብርሃምን ብወገኖም፣ ንርዝነት ትርጉም ናይ ሎሚ ዓመት ቴማ ብምጥቃስ፣ ንዕዙዝ ተሳትፎ ደቂ ኣንስትዮ ኣብ ኩሉ መደባት ልምዓት ሞጊሶም። ኣብ ንኡስ ዞባ ድባርዋ ፕሮጀክት ኮርፖሬሽን ጥሪትን ዝራእትን ፕሮጀክት ዓዲ ሃሎን ፈጢሮሞ ብዘለዉ ናይ ስራሕ ዕድላት 80 ሚእታዊት ደቂ ኣንስትዮ ዝርከበአን ልዕሊ 3000 ዜጋታት ካብ ተጸባይነት ተገላጊለን ህይወተን ክመርሓ ክኢለን ኣለዋ። ብኻልእ ወገን፣ ቤት ጽሕፈት ሃማደኤ ኣብ ንኡስ ዞባ መንደፈራ ካብ ሰራሕተኛታት መንግስትን ምምሕዳራት ከባብን ዘዋጽኦ ገንዘብ ብምኽንያት 8 መጋቢት ንጽጉማት ከምኡ እውን ኣብ ትምህርትን ስፖርትን ኣብነታውያን ንዝኾና መንእሰያት ደቂ ኣንስትዮ ኣመቓሪሑ። ኣብቲ ብ4 መጋቢት ኣብ ሸኻ ወዲ ብስራት ዝተኻየደ መደብ ሓላፊት ቤት ጽሕፈት፣ እቲ ሓገዝ መቐጸልታ ናይቲ በብእዋኑ ዝካየድ ተመሳሳሊ ንጥፈታት ከም ዝኾነ ብምሕባር፣ ዝሓለፈ ዓመት ን110 ደቂ ኣንስትዮ ኣስታት 140,000 ናቕፋ ሓገዝ ከም ዝገበረ ገሊጻ። እዚ ከምዚ ኢሉ እንከሎ፣ 8 መጋቢት ኣህጉራዊ መዓልቲ ደቂ ኣንስትዮ ብደረጃ ዞባ ደቡብ ቀይሕ ባሕሪ ብከተማ ዓሰብ ተዘኪራ። ኣብቲ ኣመሓዳሪ ዞባ ኣምባሳደር መሓመድ ስዒድ ማንታይን ኣዛዚ እዚ ምብራቓዊ ግንባር ብርጋዴር ጀነራል ኣብርሃም ዓንዶምን ዝተረኽብሉ ስነ ስርዓት፣ ቃል ሃገራዊ ማሕበር ደቂ ኣንስትዮ ኤርትራን መሻርኽትን ከምኡውን ተራ ደቂ ኣንስትዮ ኣብ መደባት መኸተን ልምዓትን ዝገልጽ ስነ ጥበባዊ መሰናዶታት ቀሪቡ። ኣብቲ ኣጋጣሚ፣ ብምኽንያት 8 መጋቢት ኣብ መንጎ ተምሃሮ ብዝተኻየደ ውድድር ሓፈሻዊ ፍልጠት ንዝተዓወታን ኣብ ሃገራዊ ምርመራ ሻምናይ ክፍሊ ብሉጽ ነጥቢ ንዘምጽኣን ደቂ ኣንስትዮ ሽልማት ተዓዲሉ። ብተመሳሳሊ፣ ኣባላት ሃማደኤ ኣብ ንኡስ ዞባ ዓዲ ቀይሕ፣ ከምኡ እውን ካብ ኣስመራ ዝመጻ ኣባላት ቤት ጽሕፈት ሚኒስትሪ ዕዮ ማሕበራዊ ድሕነትን፣ ብምኽንያት 8 መጋቢት ኣብ መወከሲ ሆስፒታል ዞባ ደቡብ ንዝእለያ ዘለዋ ግዳያት ፊስቱላ ብ5ን 6ን መጋቢት በጺሐንን ዓይነታዊ ደገፍ ገይረንን። ሓላፊት ቤት ጽሕፈት ሃማደኤ ኣብ ንኡስ ዞባ ዓዲ ቀይሕ ወይዘሮ ትርሓስ ኣውዓሎምን ሓላፊት ሃማደኤ ሚኒስትሪ ዕዮን ማሕበራዊ ድሕነትን ወይዘሮ ጸጋ ምስግናን ኣብ ዘስምዖ ቃል፣ ነታ ዕለት ምስ ግዳያት ፌስቱላ ከብዕልኣ ምውሳነን ኣብ ልዕሊአን ዘለወን ፍቕርን ሓልዮትን ብምግላጽ ኣብ ጎነን ከም ዘለዋ ንምርግጋጽ ምዃኑ ገሊጸን። ክኢላ ሕክምና ማህፀን ዶክተር ሃብተ ሃይለ መለኮት ብወገኑ፣ ኣብቲ ሆስፒታል ን500 ግዳያት ፊስቱላ መጥባሕቲ ከም ተገብረ ብምሕባር፣ ደቂ ኣንስትዮ ካብቲ ጥዕናዊ፣ ማሕበራውን ስነ ኣእምራውን ሳዕቤናት ዘኸትል መርዓ ትሕቲ ዕድመን ምኽንሻብን ንኽገላገላ ኣብ ምብራኽ ንቕሓት ሕብረተሰብ ብዕቱብ ክስራሕ ጸዊዑ። ኣብ ንኡስ ዞባ ደገ ምምሕዳር ከባቢ ኣፊምቦል ብመስኖ ዝለምዐ ጣፍ ጽቡቕ ውጽኢት ከም ተረኽቦ ሓረስቶትን ሰብ ሞያ ሕርሻን ሓቢሮም። ሓላፊ ቤት ጽሕፈት ሕርሻ ኣብቲ ንኡስ ዞባ ኣቶ ቴድሮስ ገብረማርያም፣ ኣቐዲሙ ልምዓት ጀራዲን ኣብ ውሱን ስፍሓት መሬት ዝገበርዎ ፈተነ ጣፍ ኣተባባዒ ውጽኢት ስለ ዝተረኽቦ፣ ኣብዚ ዓመት እዚ እውን ኣብ 120 ሄክታር ተዘሪኡ ጽቡቕ ከም ዘሎን ብርኩት ምህርቲ ክሕፈሶ ትጽቢት ከም ዝግበርን ኣረዲኡ። ኣብ ዝሓለፈ ዓመት ብመስኖ ካብ ዝለምዐ ጣፍ 840 ኩንታል እቶት ከም እተረኽበ፣ በዚ ዝተተባብዑ ሓረስቶት ድማ ነቲ ስራሕ ብዕቱብ ከም ዝሓዝዎ ዝጠቐሰ ኣቶ ቴድሮስ፣ ጣፍ ፍርያቱ ንሰብ ተረፍ ምህርቲ ድማ ንእንስሳታት ብሉጽ መግቢ ስለ ዝኾነ፣ ሓረስቶት ብዝለዓለ ክደፍእሉ ኣተሓሳሲቡ። ኣልማዕቲ ብወገኖም ኣቐዲሞም ጣፍ ናይ ከበሳ ዝርኢ ጥራይ ይመስሎም ብምንባሩ ክዘርእዎ ይደፍሩ ከም ዘይነበሩ ብምጥቃስ፣ ሳላ ምኽሪ ምትብባዕን ሞያውያን ሕርሻን ተመክሮ ካልኦት ከባቢታትን ጣፍ ብመስኖ ክለምዕ ከም ዝኽእል ብግብሪ ከረጋግጹ ምብቅዖም ሓቢሮም። ኣብ ንኡስ ዞባ ሎጎ ዓንሰባ ውዳበ መንእሰያት ሰራሕተኛታት መንግስቲ ጉባኤ ብምክያድ ን2 ዓመት እተገልግል ሓዳስ ኣካያዲት ኣካል መሪጹ። ሓላፊ ሃማመተኤ ኣብቲ ንኡስ ዞባ መንእሰይ ሓሰን መሓመድ ኑር ንኣገዳስነት ናይቲ ውዳበን ክገብሮ ዝጸንሐ ኣበርክቶን ብምጥቃስ፣ ኣብዚ ሓድሽ መድረኽ እውን ብኩልንትንኦም ብቑዓት መንእሰያት ንምፍራይ ኣብ ዝካየድ ጻዕሪ ጉሉሕ ተራ ከም ዝህልዎ ገሊጹ። ሓላፊ ፖለቲካን ውዳበን ጨንፈር ሃማመተኤ ዞባ ጋሽ ባርካ መንእሰይ ተኽለ ዘርአ ብወገኑ፣ ንጥፈታት ናይቲ ውዳበ ንምዕዋት ደገፍ ምምሕዳራት ከይፍለዮ ኣዘኻኺሩ። ተሳተፍቲ ብግደኦም፣ ውዳበ መንእሰያት ሰራሕተኛታት ኣብ መንእሰያት ዘለዎ ጽልዋ ቀሊል ስለ ዘይኮነ፣ ኣብቲ ንኡስ ዞባ ንዘሎ ጸጋታት ብግቡእ ተጠቒሙ ኣብ ምንቃሕን ምውዳብን መንእሰያት ኣበርቲዑ ክሰርሕ ተላብዮም። ኣመሓዳሪ ንኡስ ዞባ ሎጎ ዓንሰባ ኣቶ ኣብርሃም ሓጎስ ኣብ ዝሃቦ መዛዘሚ ቃል፣ ውዳበ መንእሰያት ሰራሕተኛታት መንግስቲ ዝዓሞ ስራሕ ብውጥንን ናይ ግዜ ሰሌዳን ክምራሕ ብምዝኽኻር፣ ብወገን ምምሕዳር ዘድሊ ደገፍ ከም ዝግበረሉ ኣረጋጊጹ። ኣብ ዞባ ዓንሰባ ንኡስ ዞባ ሃበሮ ብዝተፈላለየ ሞያታት ዝሰልጠኑ 43 ደቂ ኣንስትዮ ዝርከብዎም 90 መንእሰያት ብ5 መጋቢት ኣብ ዓሪታይ ተመሪቖም። ሰልጠንቲ 31 ብምዝርጋሕ ኤሌክትሪክን ምትካል ናውቲ ጸሓያዊ ጸዓትን ን5 ወርሕ፣ 59 ድማ ማሕበራዊ ስነ ፍልጠት ን45 መዓልታት እዮም ሰልጢኖም። እቲ ናይ ኤሌክትሪክን ምትካል ናውቲ ጸሓያዊ ጸዓትን ስልጠና ብምትሕብባር ሃማመተኤን ሚኒስትሪ ዕዮን ማሕበራዊ ድሕነትን ከም እተወደበ ሓላፊ ፖለቲካን ውዳብን ሃማመተኤ ዞባ ዓንሰባ ኣቶ ኣኑር ሕመድ ገሊጹ። ኣብቲ ኣጋጣሚ ኣብ ፍልጠት ጠቀስ ውድድራት ንዝተዓወቱ ተምሃሮን ሰራሕተኛታት መንእሰያትን ሽልማት ተዓዲሉ። ብኻልእ ወገን ኣብ ከረን ን6 ኣዋርሕ ብቋንቋ ምልክት ዝሰልጠኑ 40 ደቂ ኣንስትዮ ዝርከብዎም 52 ሰራሕተኛታት ብ6 መጋቢት ተመሪቖም። እቲ ንመበል 11 ግዜ ዝተኻየደ ስልጠና ብሰንኪ ዘይምርድዳእ ንጽሙማን ዘጋጥም ጸገማት ንምፍታሕ ዝዓለመ ምዃኑ ሓላፊ ጨንፈር ማሕበር ጽሙማን ዞባ ዓንሰባ መምህር ደጀን ዘርእጋብር ሓቢሩ። ኣቦ ወንበር ማሕበር ጽሙማን ኤርትራ ኣቶ ወልደሚካኤል ስእለ ብወገኑ፣ ቋንቋ ምልክት ምፍላጥ ማለት ንጽጉማት ወገናት ምሕጋዝ ምዃኑ ብምጥቃስ፣ ኩለን ዞባታት ብዕቱብ ሒዘን ክሰርሓሉ፣ ኣብያተ ትምህርትን መንግስታውያን ትካላት ድማ መደባት ስርሐን ከእትውኦ ኣዘኻኺሩ። ጨንፈር ማሕበር ጽሙማን ዞባ ዓንሰባ ዛጊት ካብ ኣብያተ ትምህርቲ፣ መንግስታውያንን ዘይመንግስታውያን ትካላት፣ ከምኡውን ሃይማኖታውን ትካላት ካልእን ዝተዋጽኡ 835 ዜጋታት ኣሰልጢኑ ኣሎ። ኣብ ንኡስ ዞባ ሃይኮታ ምምሕዳር ምስ ካልኦት መሓውራት መንግስቲ፣ ህዝብን ሰራዊትን ተዋሂዱ ከተግብሮም ዝወጠኖም መደባት ልምዓት ንምዕዋት ተራ ኣመሓደርቲ ከባቢ ክዓቢ መተሓሳሰቢ ቀሪቡ። እዚ ዝተገልጸ ምምሕዳር እቲ ንኡስ ዞባ ምስ ነበርትን ኣካላት መንግስትን ኣብ ዝገበሮ ርክብ እዩ። ኣመሓዳሪ ንኡስ ዞባ ሃይኮታ ኣቶ ሸኸዲን ሳልሕ፣ ኣመሓደርቲ ከባቢ ህዝብን መንግስትን ዘሰከሞም ረዚን ሓላፍነት ከይዘንግዑ፣ ውዳቤታት ህዝቢ ብምሕያል መደባት ልምዓት ንምዕዋትን ምምሕዳራዊ ኣገልግሎት ንምምሕያሽን ቀላሲ ተራ ክጻወቱ ተላብዮም። ተሳተፍቲ ብወገኖም፣ ኣብ ብዙሓት ዓድታት ዘሎ ሽግር ስተ ማይ ፍታሕ ክናደየሉ፣ መስርሕ ህንጸት ኮማ ሆስፒታል ክቀላጠፍ፣ ቀረብ ትራክተራት መንግስቲ ብኣግኡ ክሕሰበሉን ካልእን ርእይቶታት ብምቕራብ ካብኦም ዝሕተት ከም ዘማልኡ ኣረጋጊጾም። ዝኸበርኩም ተዓዘብቲ፣ ዝቕጽል ዜና ወጻኢ ደጊምና ንምክትታልኩም ብኽብሪ ንዕድም። ዜና ወጻኢ። ማሊ፣ ኒጀርን ቡርኪና ፋሶን ሽበራ ንምቅላስ ሓበራዊ ወታደራዊ ሓይሊ ከቑማ ዝኸተመኦ ስምምዕ ኣብ ቀረባ መጻኢ ከም ዝትግበር ኣፍሊጠን። እቲ ኣብ ዶባት ሰለስቲአን ዝዝርጋሕ ሓበራዊ ሓይሊ ጸጥታዊ ጸገማት ናይቲ ከባቢ ንምፍታሕ እወታዊ ተራ ከም ዝህልዎ ኣሚተን ኣለዋ። ኣብ ዞባ ሳሕል ተፈጢሩ ዘሎ ዓሚቕ ጸጥታዊ ቅልውላው ብውህደት ኣባል ሃገራት ክምከት ከም ዝኽእል ክሕበር ጸኒሑ እዩ። ማሊ፣ ኒጀርን ቡርኪና ፋሶን ኣብቲ ዞባ ተዋፊሩ ዝጸንሐ ብፈረንሳ ዝምራሕ ግዳማዊ ሓይሊ ክወጽእ ካብ ዝወሰና ሃገራት ዞባ ምዕራብ ኣፍሪቃ ምዃነን ዝፍለጥ እዩ። ሰለስቲአን ሃገራት ኣብ ዝሓለፈ ቀረባ እዋን ካብ ኣባልነት ቁጠባዊ ውድብ ምዕራብ ኣፍሪቃ ማለት ኢኮዋስ ከም ዝሰሓባ ይዝከር። እቲ ዞባዊ ውድብ ምስ ሃገራት ምዕራብ ብምውጋን ኣብ ልዕሊአን ቁጠባዊ እገዳ ከም ዝወሰነ እየን ዝወቕሳ። ዞባ ሳሕል ካብ 2012 ኣብቲ ከባቢ ክካየድ ብዝጸንሐ ግዳማዊ ወታደራዊ ምትእትታው ብኸቢድ ካብ ዝተሃስየ ክፋል ዞባ ምዕራብ ኣፍሪቃ ምዃኑ ናይ ቀረባ ተዓዘብቲ ይገልጹ። ኣብ ዞባ ኢንዶ ፓሲፊክ ህላዌኣ ንምውሓስ ትሰርሕ ዘላ ኣሜሪካ ምስ መሻርኽቲ ሃገራት ናይቲ ከባቢ ሓቢራ ገዚፍ ወታደራዊ ልምምድ ኣካይዳ። ኣብዚ ኣብ መሬት ታይላንድ ክካየድ ዝቐነየ ብቐጥታዊ ተኹሲ ዝተሰነየ ልምምድ ዝበዝሑ ኣሜሪካውያን ዝርከብዎም ልዕሊ 7000 ወታደራት ከም ዝተሳተፉ ተገሊጹ። እቲ ልምምድ ወታደራዊ ዝምድና ናይተን ሃገራት ንምድንፋዕ ምዃና እኳ ይግለጽ እንተሎ፣ ኣካል ናይቲ ኣሜሪካ ህላዌ ኣብቲ ከባቢ ንምውሓስ ከምኡውን ገስጋስ ህዝባዊት ሪፓብሊክ ቻይና ንምክትታል እተካይዶ ንጥፈታት ከም ዝኾነ ናይ ቀረባ ተዓዘብቲ ይሕብሩ። በዚ ድማ ህዝባዊት ሪፓብሊክ ቻይና ነቲ ልምምድ ብዕቱብ ተኸታቲላቶ ከም እትኸውን ይግለጽ። ኣሜሪካ ኣብ ዝተፈላለያ ሃገራት ተካይዶ ወታደራዊ ምትእትታውን ወፍርን ጠንቂ ጸጥታዊ ጸገማት ኮይኑ ከም ዘሎ ጸብጻባት ይጠቕሱ። ኣብ ጀርመን ሰራሕተኛታት ህዝባዊ መጓዓዝያ ባቡርን መንገዲ ኣየርን ዘካይድዎ ዘለዉ ስራሕ ናይ ምቁራጽ ኣድማ መዓልታዊ ንጥፈታት ናይቲ ጽላታት ብኸቢድ ከም እተጸልዎ ተገሊጹ። እቶም ሰራሕተኛታት ልዕሊ 12 ሚእታዊት ወሰኽ ደሞዝ ክግበረሎም ብምጥላብ እዮም ኣድማ ጀሚሮም ዘለዉ። ነቲ ኣድማ ጠለባቶም እወታዊ ምላሽ ክሳብ ዝረክብ ክቕጽልዎ ምዃኖም የጠንቅቑ ብምህላዎም፣ ቁጠባዊ ክሳራታት መሊሱ ክዛይድ ከም ዝኽእል ብኣግኡ ይእመት። መንግስቲ ጀርመን ነቲ ብሰራሕተኛታት ቀሪቡ ዘሎ ጠለብ ክማላእ ዓቕሚ ከም ዘይብሉ እዩ ዝሕብር ዘሎ። ኣብ ጀርመን ሰራሕተኛታት ካልኦት ጽላታት እውን ወሰኽ ደሞዝን ዝተመሓየሸ ናይ ስራሕ ኩነታትን ብምጥላብ ተኸታታሊ ሰለማዊ ሰልፍን ስራሕ ናይ ምቁራጽ ኣድማን ከካይዱ ምጽንሖም ይፍለጥ። ሓደ ካብ ምንጪ ቁጠባዊ እቶት ኣውስትራልያ ዝኾነ ሕብራዊ ዕምበባታት ባሕሪ ኣብ ዝሓለፈ ቀረባ ኣዋርሕ ብሰንኪ ክሊማዊ ነውጺ ሰፊሕ ክፋሉ ከም ዝነቐጸ ተገሊጹ። እቲ ዕንወት ኣብ ዝሓለፈ ቀረባ ዓመታት ኣብቲ ውቁብ ማያዊ ኣከባቢ ካብ ዝሰዓበ ዝኸፍአ ምዃኑ እዮም ጸብጻባት ዝጠቕሱ። ውድብ ሕቡራት ሃገራት ነቲ ኣከባቢያዊ ዕንወት ንምግታእ ዕቱብ ስጉምቲ ምስ ዝወስድ፣ ካብ መዝገብ ትምህርቲ ስነ ፍልጠትን ባህልን ዩኔስኮ ክሓኮ ከም ዝኽእል እዩ ከጠንቅቕ ጸኒሑ ዘሎ። ኣውስትራልያ ነቲ መሕድሮ ህይወታውያን ዝኾነ ኣከባቢ ንምድሓን ገዚፍ ባጀት ከም ዝሰልዐት እኳ ክትገልጽ እንተጸንሐት፣ ዛጊት ግና ዝመጸ እወታዊ ለውጢ የለን። ልዕሊ 2300 ኪሎ ሜትር ዝርጋሕ ዕምበባታት ባሕሪ ኣውስትራልያ ዓመታዊ ቢልዮናት ዶላራት ቁጠባ እቶት ከም ዝርከቦን ልዕሊ 65,000 ሰባት ዕድል ስራሕ ከም ዝፈጥርን ይጥቀስ። ክሊማዊ ነውጺ ቀንዲ ጠንቂ ዕንወት ኣከባቢ ኮይኑ ከም ዘሎ ጸብጻባት ይሕብሩ። መንግስቲ ሩስያ ኣብ ውሽጣዊ ጉዳያት ሃገሩ ምትእትታው ከም ዝገበረት ንዝኸሰሳ ኣምባሳደር ኣሜሪካ ከባርራ ከም ዝኽእል ብ7 መጋቢት ኣሚቱ። ሚኒስትሪ ጉዳያት ወጻኢ ሩስያ ነታ ኣምባሳደር ጸዊዑ ተቃውሞኡ ብዛዕባ ንጥፈታታ ከም ዝገለጸላን ተወሳኺ ምትእትታው ካብ ምክያድ ክትሕየብ ከም ዘተሓሳስባን ኣፍሊጡ ኣሎ። መንግስቲ ሩስያ ኣብ ውሽጣዊ ጉዳያት ሃገሩ ምትእትታው ንዝገብሩ ዲፕሎማሰኛታት ሃገራት ምዕራብ ክሰጉግ ከም ዝኽእል ብ5 መጋቢት ምጥንቃቑ ዝዝከር እዩ። ኣምባሳደራት ሃገራት ምዕራብ ሚዛኑ ዘይሓለወ ዲፕሎማስያዊ ንጥፈታት የካይዱ ከም ዘለዉ ሚኒስትሪ ጉዳያት ወጻኢ ሩስያ ክኸስስ ጸኒሑ ኣሎ። ዲፕሎማስያዊ ዘይምቅዳው ሩስያን ሃገራት ምዕራብን ብፍላይ ድሕሪ ምውላዕ ኲናት ዩክሬን ዝኸፍአ ኣንፈት ሒዙ ከም ዘሎ ናይ ቀረባ ተዓዘብቲ ይጠቕሱ። 3 ዓመት ኣቑጺሩ ዘሎ ኲናት ዩክሬን ብቐንዱ ንሩስያ ንምድኻም ብሃገራት ምዕራብ ከም እተኣልመ ጸብጻባት ይሕብሩ። ዛጊት መንነቶም ዘይተፈልጠ ዕጡቓት ኣብ ሰሜናዊ ምዕራብ ናይጀርያ ልዕሊ 280 ተምሃሮ ከም ዝጨወዩ ካብቲ ከባቢ ዝፍነወ ዜና ኣረዲኦም። እቶም ካብ ኣውራጃ ካዱና ዝተጨወዩ ተምሃሮ ናበይ ከም ዝተወስዱ ክፍለጥ ስለ ዘይተኻእለ ኣብ መንግስትን ህዝብን ናይጀርያ ሻቕሎት ፈጢሩ ከም ዘሎ ተገሊጹ። መንግስቲ ናይጀርያ ነቶም ግዳያት ናጻ ንምውጻእ ኣባላት ሰራዊትን ጸጥታን ሰፊሕ ስርሒት ከካይዱ ኣዚዙ ኣሎ። ኣብ ናይጀርያ ተምሃሮ ክጭወዩ ናይ ፈለማ እኳ እንተዘይኮነ፣ እቲ ተርእዮ ኣብ ዝሓለፈ ቀረባ ዓመታት ብኸፊል ሃዲኡ ከም ዝጸንሐ ይጥቀስ። እቲ ክስተት ሳዕቤን ናይቲ ኣብታ ምዕራብ ኣፍሪቃዊት ሃገር ተፈጢሩ ዘሎ ጸጥታዊ ቅልውላው ምዃኑ ናይ ቀረባ ተዓዘብቲ ይሕብሩ። ፓኪስታን ምስ ኢራን ዘራኽባ መስመር ነዳዲ ምህናጽ ዝኸተመቶ ስምምዕ ብሳልሳይ ኣካል ዝሰናኽል ከም ዘይኮነ ሓቢራ። እታ ሃገር ነዚ ዝገለጸት ኣሜሪካ ንመስርሕ ህንጸት 80 ኪሎ ሜትር ዝንውሓቱ መስመር ድሕሪ ምቅዋማ እዩ። ኣሜሪካ ተቃውሞኣ ትገልጽ ዘላ ኣብ ልዕሊ ኢራን ወሲናቶ ምስ ዘላ በይናዊ እገዳ ብምትእስሳር እያ። ይኹን እምበር እቲ ጉዳይ ንኣሜሪካ ዝምልከት ከም ዘይኮነ ዝገለጸት ፓኪስታን ንመስርሕ ህንጸት እቲ መስመር ኣብ ቀረባ እዋን ከም እትጅምሮ ኣፍሊጣ ኣላ። ኢራንን ፓኪስታንን ነቲ ስምምዕ ኣብ 2013 ከም ዝኸተምኦ፣ እንተኾነ ግና ተግባሩ ብዝተፈላለየ ምኽንያት ተደናጉዩ ምጽንሑ ይጥቀስ። እቲ መስመር ኣብ ምድንፋዕ ቁጠባ ክልቲኤን ጎረባብቲ ሃገራት እወታዊ ተራ ከም ዝህልዎ እዩ ዝእመት። ዜናታት ንምዝዛም ኣርእስታት ዜና ክደግመልኩም። 8 መጋቢት ኣህጉራዊ መዓልቲ ደቂ ኣንስትዮ ማዕርነት ጽኑዕ መትከልና ብዝብል ቴማ ብልዑል ማዕርግ ተዘኪራ። ውዳበ መንእሰያት ሰራሕተኛታት ኣብ ንኡስ ዞባ ሎጎ ዓንሰባ ጉባኤ ኣካይዱ። ኣብ ዞባ ዓንሰባ ብሞያን ቋንቋ ምልክትን ዝሰልጠኑ መንእሰያትን ሰራሕተኛታትን ተመሪቖም። ማሊ፣ ኒጀርን ቡርኪና ፋሶን ሓባራዊ ወታደራዊ ሓይሊ ከቑማ ዝኸተምኦ ስምምዕ ንምትግባር ይሰርሓ ኣለዋ። ኣሜሪካ ምስ መሻርኽቲ ሃገራት ዞባ ኢንዶ ፓሲፊክ ወታደራዊ ልምምድ ኣካይዳ። ሰራሕተኛታት ህዝባዊ መጓዓዝያ ባቡርን መንገዲ ኣየርን ጀርመን ስራሕ ናይ ምቁራጽ ኣድማ የካይዱ ኣለዉ። ባርከ ዝኸበርኩም ተዓዘብቲ፣ ነዚ ሰዓት ዝተዳለወ ዜናታት ኣብዚ ተዛዚሙ ኣሎ። ምስ ዝተረፉ መደባትና ንሓድገኩም። ብወገንና ሰናይ።